ሰላም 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 ክቡራት ተኸታተልቲ ሓበን ቤትና፣ ከመይ ትኾኑ? ኣነ እግዚኣብሔር ይመስገን ሰላም ኣለኹ፣ ንስኹም እውን ሰላም ክትህልዉ በዓል ሙሉእ ተስፋ እየ። እምበኣር ሎማዓንቲ ድማ ትምህርቲ ይኮነን ክህልወና፣ ከምዚ ኣብ ላዕሊ ዝረኣኹሞ ማለት እዩ። ኩሉ ግዜ ንሪኦ፣ ኩሉ ግዜ እውን ንሰምዖ እዩ። እንታይ እዩ? ዝኾነ ኣብ ኦንላይን እንድሕር ደኣ ክትገዝእ ኮንካ ወይ ገለ ክትገብር ኮንካስ ገንዘብ ትሕተት ወይ ዝኾነ ይጋጥመካ ማለት እዩ። ሕጂ እንታይ እዩ? ንዓይ እውን ኣጋጢሙኒ ማለት እዩ። ገንዘብ ከፊልካስ ናብ ከምዚ ግበር፣ ከምዚ እተ ገለ ኢሎምኒ ማለት እዩ። እንታይ እየ ደሊኣ ነይረ? ከምዚ ተፃሒፉ ትሪእዎ ዘለኹም toeslagen aanvragen ገይረ ነይረ። toeslag ክሓትት ደልየ ነይረ። ሕጂ ንኸምኡ እንዳሓተትኩ ከለኹ ኣብቲ ቁኑዕ ኣይኣተኹን ማለት እዩ። ኣብቲ ቁኑዕ ኣትየ እንደዝሓትት ነይረ ግን እንታይ ኢላ ተጋጊ ኣካል ኣጋግዮምኒ ማለት እዩ። ጌጋ ዌብሳይት ማለት ባዕሎም ፈሊጦም ዝሰርሕዎ ማለት እዩ። ባዕሎም ሰሪሖም ፈሊጦም ኣብኡ ይብልኻ፣ ድሓር እንታይ ገብሩኻ? ክትከፍል ክትኣቱ ተደኣ ኮንካስ ከፊልካ ክንዲ ዝኽፈል እሞ ክትኣቱ ብሉኻ። ወላ ብዙሕ እውን ኣይሓቱኻን እዮም። ንሓንሳብ ብዙሕ፣ ንሓንሳብ ድማ ቁሩብ ማለት እዩ። እንታይ ገዲሽካ ትኸፍል? እንታይ ክትገብር ዘለካ? ዝኾነ ኮይኑ ግን መጀመርያ ክትጽንዖ ክትክእል ኣለካ። ኣይናዩ እቲ ቁኑዕ፣ ኣይናዩ እቲ ዘይቁኑዕ፣ ከመይ ኢልካ ትፈልጦ እውን ክንሪኦ ኢና። ኣለዋ ቁሩብ ኣነ ዘበልክወን ኣለዋ፣ ንዐን ክንሪኤና ማለት እዩ። ግን መጀመርያ ግን ተቐዳዲምና ክብላ ዘላ ኣነ እንተ ደኣ ኮይኑ ማለት እዩ፣ ተቐዳዲምና ዝኾነ ነገር ኣይንኽፈል ማለት እዩ። ወላ ዝግባኣና እንተ ደኣ ኮይኑ ምኽፋል ገለ ክንከፍል የብልናን። መጀመርያ ነረጋግጾ፣ ሰባት ምሕታት ድዩ ባዕልና ድዩ፣ ቀንዲ ሰባት ምሕታት ማለት እዩ። ሓታቲትና ባዕልና ኣረጋጊጽና ካብኡ ዝኽፈሎ እንተ ደኣ ኮይኑ ክንደይ ከ ንኸፍል ንኽእል? ክንደይ ከ ዝኽፈሎ? እቲ ዌብሳይት ትኣትዎ ዘለኻ ከ ማዕረ ክንደይ እሙን እዩ? ብኸመይ ክትፈልጦ ክትክእል ኣለካ። ዝኾነ ሰብ ሓይትካ ድዩ ገለ መለ ማለት እዩ። ሕጂ እንታይ እየ ገይረ ኣነ? እዚ ትሪእዎ ዘለኹም toeslagen aanvraag ገይረ ነይረ። ንሱ ምስ ገበርኩ ሕጂ እንታይ ኣነ ኣብ ዘይጥዑይ ኣብ እንታይ ይበሃል ኣትየ ማለት እዩ። ኣብቲ ሕማቕ ኣብኡ ኣትየ፣ እንታይ ገይርኒ ሽዑ ኣብ ከምዚ ምስ ጠወቅኩ ድሓን ኣብዚ ንጠዎ እዚ እቲ ቁኑዕ ድሓን። ሕጂ እንታይ ኣብኡ ምስ ጠወቅኩ እንታይ aanvraag፣ direct aanvraag ምስ በልክዎ እንታይ ገይርኒ ሽዑ ክፈል እሞ ክንድዚ፣ ድሓር ክትኣቱ እቲ ዝደለኻዮ ጉዳይ ከተሳልጥ ኢልኒ ማለት እዩ። ኣነ ሕጂ ከም ዘይክፈሎ ይፈልጥ እየ ማለት እዩ። ንዕኡ ብጥርሑ ኣቲኻ፣ gratis ማለት እዩ፣ ብጥርሑ ኣቲኻ ሓቲትካ ከም ትብል ይፈልጥ እየ። ግን ኣነ ገሪምኒ ማለት እዩ ከምኡ ምስ በልኒ። ድሓር ኣብኡ ከለኹ እንተረኣኽዎ ከምዚ እሙን ከኣ ይመስል ማለት እዩ። ድሓር ሰባት ትሓትት ገለ ማለት እዩ። ኣነ ሽዑ ሰባት ሓቲተ ይፈልጦ እየ፣ ይፈልጦ ነይረ። ግን እንታይ እንድሕር ተሓቲትካ ክትጠራጠር ናይ ግድን እዩ። ሰብ ሓቲተ ገለ መለ ማለት እዩ። ከም ዘይክፈሎ እውን ኣረጋጊፀ ነይረ ማለት እዩ። ከም ዘይክፈሎ ኣረጋጊፀ ማለት እዩ። ሽዑ ኣይከፈልክዋን። ሽዑ ኣብታ ሽዓ ግዜ ግን እንታይ ገይረ፣ ከም ዘይክፈሎ ስለ ዝፈለጥኩ ኣብኣ ከለኹ ንሰብ ክሓትት ገዲፈዮ ወፅየ ማለት እዩ። ከይሓተትኩ ኣብኣ ከለኹ ኤክስ ኢለ ወፅየ፣ ኣብኣ ከለኹ ንሰብ ሓቲተ ማለት እዩ። ኣብኡ ከለኹ ከፊለ እንደ ዝነብር፣ ከም ዘይክፈሎ ብድሕሪኡ እየ ፈሊጠ ማለት እዩ። ወላ እውን ይፈልጥ ተነበርኩ፣ እቲ ርግፀኛ ዝኾንኩ ምስ ሓተትኩ ምስ ኣበልኩ እየ ማለት እዩ። ሽዑ ኦረዲ ተበሊዐ ኣለኹ ገንዘበይ ማለት እዩ። ዝገደደ ዝገደደ ድማ እቲ ናተይ bankrekening ድማ ምስኦም እዩ ዘሎ ማለት እዩ። እቲ ገንዘብካ ክሰድድ እንተ ደኣ ኮንካ እቲ ናትካ ቁፅርታት ናይ bankrekening፣ እቲ ናይ ባንክኻ ቁፅርታት ናብኦም እዩ ዝኸይድ። ኣብዚ ዓዲ ድማ ምዕቡል ዓዲ ስለ ዝኾነ ብኡ ገይሮም ድማ ኩሉ ገንዘብካ ሕንኩኽ ከብልዎ ይኽእሉ እዮም ማለት እዩ። ድላዮም ክገብሩ ይኽእሉ እዮም ማለት እዩ። ከምዚ ናትና ድሩት ዝኾነ ኣፍልጦ ኣይኮነን ዘለዎም ኣብ ኦንላይን ማለት እዩ። ኣብ ኦንላይን ድሩት ዝኾነ እዩ ዘለና፣ ሓደ ሓደ ገዲፍካ ማለት እዩ። እዞም ናይዚ ዓዲ ግን ባዕሎም ዝፈጠርዎ፣ ባዕሎም ስለ ዝወስድዎ፣ ኩሉ ኣብ ኢዶም እዩ ማለት እዩ። ኩሎም ኩሉ እዮም ዝፈልጡ ማለት እዩ። ብፍላይ ኦንላይን እንተ ደኣ ኮይኑ ማለት እዩ። ብፍላይ ኤርትራውያን ድማ እንታይ እዩ፣ ኩልና ብኦንላይን ንገዝእ ኢና። እቶም መንእሰያት ዘበልና ብፍላይ ማለት እዩ። ክዳውንቲ ድዩ፣ ጫማታት ድዩ፣ ዝኾነ ማለት እዩ። ዝኾነ ካብ ዊሽ ድዩ፣ ካብ ኩሉ ማለት እዩ። ካብ ዝኾነ ንገዝእ ኢና። ኣብኡ ክንጥንቀቕ እዩ ዘለና ማለት እዩ። ዝኾነ ንዘይክፈሎ ከይንኸፍል ማለት እዩ። ሕጂ ኣነ እንታይ ኢኻ ትገብር? ኣብቲ መፍትሒ እንተ ደኣ መፂና ማለት እዩ። እንታይ ኢኻ ትገብር እንድሕር ደኣ ቅኑዕ ድዩ ኣይቅኑዕን ክትፈልጥ እንተ ደኣ ደሊኻ፣ ቅኑዕ ምዃኑ ዘይምዃኑ ክትፈልጥሲ እንታይ ትገብር ዝብል ሕቶ፣ ቀዳማይ ነገር እዛ መፍትሒ እዚኣ ትርእይዋ ኣለኹም ኣብዚኣ፣ ኣብታ ዌብሳይት ወይ ከዓ ኣብታ ትኣትዋ ዘለኻ ምሽ ትጥዎ ኣብኡ ኣቲኻ እዛ ኣብዚኣ ዘላ መፍትሒ ትርእይዋ ኣለኹም ዶ? እዛ መፍትሒ እዚኣ ንሳ እንተ ደኣ ኮይና ፋይልኻ እያ ትብላ። መጀመርያ እቲ ናትካ ኢንፎርሜሽን ዕቁብ ምዃኑ ክትፈልጥ ኢኻ ማለት እዩ። ንሳ እንተ ደኣ ሃልያ፣ እንድሕር ደኣ ንሳ ወፂኣ ሃልያ ቀያሕ ኮይና ወይ ከዓ ከምዚ ተፈቲሓ እንተ ደኣ ሃልያ ግን ወይ ከዓ ኒት ብፋይል እንተ ደኣ ኢሉካ፣ ኒት ብፋይል እንተ ደኣ ኢሉ ኣይተበለን ኣሎ ዝኾነ ናትካ ኢንፎርሜሽን ኣይተኸላኸለን ዘሎ ማለት እዩ። ክወስድዎስ ኣብ ቃልዕ እዩ ዘሎ ማለት እዩ። ደሓን ንበሎ ኣብ ቃልዕ እዩ ዘሎ ንበሎ፣ መከላኸሊ የለን ማለት እዩ። እንድሕር እዛ መፍትሒ እዚኣ ከምዛ ኢላ ተረጊጣ ሃልያ ግን እንታይ ኣሎ ብለና ኣሎ? እቲ ናትካ ኩሉ ኢንፎርሜሽን ኣብ ሞባይልካ ዘሎ ኣብ ኩሉ ዘሎ ኢና ንብል ዘለና። ኣብ ሞባይልካ ብውሽጢ ኩሉ ዘሎ እቲ ናትካ ነገራት ኩሉ ኢንፎርሜሽን እቲ ሓበሬታት እንታይ ይኸውን? ይእገድ ማለት እዩ። ዝኾነ ነገር ኣትዮም ገለ ከብልዋ ኣይኽእሉን ማለት እዩ። ያ እንድሕር ደኣ ከምዛ ዝበልኩኹም እንድሕር ደኣ ተፈቲሓ ሃልያ ወይ ከዓ ቀያሕ ኮይና ኒት ብፋይል ክትደራ ኢልካ ግን እቲ ኩሉ ሓበሬታትካ እቲ ኩሉ ኣብ ሞባይልካ ዘሎ ኣብ ቃልዕ ምዃኑ ምፍለጦ። እቲ ኣገዳሲ ኣገዳሲ ንኣብነት እዚ ስእልታት ገለገለ ደሓን ንግደፎ እሞ እቲ ባንክ ሬክኒንግ እቲ ናይ ገንዘብካ እቲ ኩሉ ምሉ ማለት እዩ። ወራ እቲ ተራህልዩ ምዳና ኣገዳሲ ዝበልካዮ ንሱታት ከይተረፈ ማለት እዩ። ስለዚ እዛ መፍትሒ እዚኣ ክንጥንቀቐላ ኣለና ማለት እዩ። ኣብኣ ምስ ኣተና ማለት እዩ። ያ እቲ ካልኣይ ድማ እንታይ እዩ? እቲ ቅኑዕ ክትፈልጦ ክትክእል ኣለካ ማለት እዩ። እቲ ቅኑዕ ናቶም ዌብሳይት ዝበሃል ከመይ ዓይነት እዩ? እቲ ዌብሳይት ከመይ እዩ? እቲ ሕቶ ካብኦም ክትረኽቦ ትክእል ኣለካ። ካብቶም እቶም ትኣትዎ ካብኦም ክትረክብ ክትክእል ኣለካ ማለት እዩ። ብዝኾነ ፖስታ ድዩ ገለመለ ናይ ግድን ክህልወካ እዩ። ብኦም ክትኣትዉ ክትክእል ኣለካ። ጽሒፍካ ኣብ ናቶም ክትኣትዉ ክትክእል ኣለካ። እቲ ቃላት ከመይ ጽሒፎም ኣለዉ፣ ዳርጋ ኩሉ ሓደ ዓይነት ዝመስል ምስቲ ጌጋ ዘሎ ግን ኣብቲ ናቶም ብኸመይ ቅኑዕ ዘይቅኑዕን ካብቲ ናቶም ኢኻ ክትረኽቦ ማለት እዩ። ካብቲ ናቶም እተን ጽሕፈት እተን ኩሉ ምለን በብሓደ ክትጽሕፈን ክትክእል ኣለካ ኣብዚ ዌብሳይትካ ኣብቲ ጎግል ምስ ኣትኻ ማለት እዩ። ብኸምኡ ድማ ኣብቲ ጌጋሲ ንክትኣቱ ብዙሕ ተኽእሎ የለን ወይ ከዓ ይውሕድ ተኽእሎታት ማለት እዩ። ሳልሳይ ድማ እቲ ቀንዲ ማለት እዩ ዝኾነ ነገር እቲ ተኣፋፊ ዝኾነ ሓበሬታታት ናትካ ብቐሊሉ ኣይትሃብ ማለት እዩ። ብቐሊሉ ንዝኾነ ነገር ክትህቡ የብልኩምን ኩልና ማለት እዩ። ብፍላይ ዓበይቲ እንተ ደኣ ሃሊኹም ቆልዑ እቶም መንእሰያት ንሓግዞም ማለት እዩ። ዝኾነ ሓበሬታት ምስ ገንዘብ ዝተሓሓዝ ድዩ ምስ ወረቓቕቲ ዝተሓሓዝ ድዩ ክንሳደድ ከለና ድዩ ዋላ ዝኾነ ነገር ክንጥንቀቕ እዩ ዘለና ማለት እዩ። ኦንላይን ፋይልኽ ስለ ዘይኮነ ማለት እዩ፣ ወይ ከዓ እዚ ውሑስ ስለ ዘይኮነ ማለት እዩ። መን ይሓተካ ኣሎ፣ መን የወስደልካ ኣሎ፣ ወይ ኣብቲ ኦንላይን መን ይከታተለካ ኣሎ ብዙሕ ስለ ዘይንፈልጥ ማለት እዩ። ክንጥንቀቐሉ ኣለና እዚ ኩሉ ማለት እዩ። ኣብ ኩሉ ዋላ እውን ኣብ ዩቱብ ገለ እውን ይርኤ መዓት ብዛዕባኡ ቪድዮ ይስራሕ እዩ። ግን ባዕልና ክንጥንቀቕ ክትክእል ኣለና። ኩሉ ንገብሮ ብውሑስ ክኸውን ክኽእል ኣለዎ። ጥራይ ተረኽበ ጥራይ ተበለ ኢልና ናብ ዝኾነ ክንብል የብልናን። ናብ ዝኾነ ዌብሳይት ድዩ ናብ ዝኾነ ስራሕ ዝኾነ ብኦንላይን ሃንደበት ኣብኡ ከለና ሃንደ ኢልና ሃንድራ ኢልና ክንብል የብልና ማለት እዩ። ሃንድራ ኢልና ክንኣትዎ የብልናን ዝኾነ ነገር ማለት እዩ። ኩሎም ኣለኹም ኣሕዋትናይ ኣብዚ ዓበይቲ ኣቦታተይ ገለ ያ ካበይ እቲ ኣነ ዝፈለጥክዎ ቁሩብ ንዑ እየ ከፍልጠኩም ደልየ። ያ በቃ ኩለን እተን ከምዚ ዝበልኩኸን እየን። ወላ ሓንቲ እቲ ኣብቲ ጎግል እቲ ኦንላይን ብዙሕ እንተዘይኮነ ምጥቃሙ ክትጥቀሙ ከለኹም ብዙሕ ማይሲ እንተ ደኣ ኣውሓድኩሞ ዝሓሸ ኮይኑ ይስምዓኒ። ኣብቲ ኣድላይ ዝተባህለ ጥራይ ትጥቀምሉ ማለት እዩ። ካልኣይ እዚ ዝበልናያ እዛ መፍትሒ እዚኣ ኣብዚ እንተለት ንሳ እታ ዝበልናያ ንሳ ዝተረገጠት ክትከውን ክትክእል ኣለዋ። እንድሕር ደኣ ዘይተረገጠት ወይ ከዓ ንሳ እንተ ደኣ ዘየልያ ግን ክንኣትዎ የብልናን ወይ ከዓ ዳይረክት ክንወፅእ ኣለና። ምክንያቱ እቲ ናትና ሓበሬታት ኣብ ንስክላ ኣብቲ ኣብ ስለ ዘይተኸልከለ ዘሎ ማለት እዩ። ንኽስረቕሲ ኩሉ ግሉፅ ኮይኑ ኣሎ ማለት እዩ። ስለዚ ክንጥንቀቕ ኣለና። ሳልሳይ ድማ እቲ ኩሉ ናትና ሓበሬታት ዝህብ ኢንፎርሜሽን ኣገዳሲ ዝበሃል ንሱ ብቐሊሉ ተሓቲትና ኢልና ክንህብ ከም ዘይብልና ማለት እዩ፣ ኩልና ማለት እዩ። ስለዚ ንእዚኣ ነይራ ናተይ መልእኽቲ። ንዓይ ስለ ዘጋጠመኒ ንዓኹም እውን ከጋጥመኩም ስለ ዝኽእል ክትጥንቀቑ፣ ሞር ክትጥንቀቑ ኢለ እየ። ስለዚ ናይ ሎማዓንቲ ቪድዮ ነዚኣ ትመስል ነይራ ማለት እዩ። ኣብ ዝመፅእ ቪድዮ ብዛዕባ ብትምህርቲ ክንራኸብ ኢና። ሰሰናይ እንዳበልኩም ፋነውኩም እየ። ቻው።